ሰላም ንዓኹም ይኹን። ኣብ ርሑቕን ቀረባን ኮይንኩም መደባት ዳሜራ ኢንተርቴይንመንት እትከታተሉ ክቡራት ተዓዘብትና፣ ከመይ ቀኒኹም? ኣብ ዘለኹሞ ፍቕርን ስኒትን ዘለዎ ህይወት ክኾነልኩም እንዳተመነኹ፣ ንሎሚ እምበኣር ቋንቋ ፍቕሪ ዘርእስታ ኣብ ሕልኽላኻት ፍቕሪ ንእስነት ዘተኮረት ሓጻር ልቢ ወለዳዊት ዛንታ ብሜሮን ዘርእሰናይ ዝተጻሕፈት ሒዘልኩም ቀሪበ ኣለኹ። ዛንታ ንባብ ዮሴፍ ተስፋ ብርሃኔ። ሰናይ ምክትታል። ቋንቋ ፍቕሪ። ኣብ ሓደ እዋን ይዝከረኒ፣ ብፍቕሪ ዝተሰነፉ ኣብ ሕጂ ኮይነን ክዝክሮ ኣዝዩ እዩ ዝገርመኒ። እቲ ምንታይ፣ ፍቕሪ መጀመርታኻ ክትዛረበሉ ማዕረ ክንደይ ከቢድ ምዃኑ፣ ሕጂ ብዚ ዘለኹ ዕድመ እንዳተሰቆረኒ እዩ መጺኡ። ካብዚ ቀጺለ እምበኣር፣ ሕልኽላኽ ዘለዎ ፍቕሪ ዛንታ ናባኹም የብሎ። እቲ ዛንታ ካብ ኤለመንታሪ ስኩል እዩ ዝጅምር። ሮቤል፣ ኣድያም፣ ልዋም ዝበሃሉ ህይወቶም ዳርጋ ብሓደ እዮም ዘሕልፍዎ ዝነበሩ። ምስ ምንዋሕ ግዜ ክንዲ ሰብ እንዳኣኸሉ ምስ ከዱ፣ ትርጉም ፍቕሪ ኣብ ውሽጦም እንዳሓደረ ከደ። ካብዚ ብምቕጻል፣ ኣድያምን ልዋምን በቲ ዝገብረለን ሓልዮት ናብ ፍቕሪ ተደፋፊአን ንሮቤል ካብ ብልበን ኣፍቀርኦ። ብፍላይ ልዋም ብፍቕሪ ሮቤል ተሰኒፋ ክሳብ ኩሉ ሰብ ዝፈልጣ ኮነት። ንሮቤል ኣብ መሳርዕ ፍቕራ ንኸተእትዎ ድማ ብዙሕ እያ ትጽዕር ዝነበረት። እንተ መሓዛኣ ኣድያም ግን ስምዒታ ገቲኣ፣ ፍቕራ ኣብ ውሽጣ ዓቒራ፣ ስቅያታ ኣብ በይና እንዳገበረት ንመሓዛኣ ክትሕግዝ እያ ተበጊሳ። ሮቤል ግን ኩሉ ህይወት መንቀራቕሮ ገመድ ኮኖ። ካብ ንእስነቱ ኣትሒዙ ንኣድያም የፍቅራ ብምንባሩ፣ ብፍቕራ ነዊሕ እዩ ተሳቕዩ። ኣብ ከምዚ ህሞት ድማ ኣድያም ስቅያት ፍቕራ ኣብ ልባ ገቲኣ ንልዋም ክትዛረበላ ክትመጽእ እንከላ ኣዝዩ እዩ ዝጉህ ዝነበረ። ምኽንያቱ ንሳ ከም ዘይተፍቅሮ ጥራይ እዩ ዝመስሎ ነይሩ። ከምዚ እንዳበሉ ድማ መዓልቲ ብመዓልቲ እንዳተተኻኽአ ነዊሕ ግዜ ሓለፈ። ሮቤል እውን ግዜኡ ኣኺሉ ናይ 12 ክፍሊ ትምህርቲ ንምዝዛም ግቡእ ሃገራዊ ኣገልግሎት ንኽፍጽም ናብ መዲና መንእሰያት ዝኾነት ሳዋ ኣምርሐ። እንተተን ምስኡ ትምህርቲ ዝጀመራ ልዋምን ኣድያምን ግን፣ ልዋም ኣቐዲማ ኣብ 10ይ ክፍሊ ሞያ ቴክኒክ መሪጻ ብምንባራ፣ ኣድያም እውን ናብ ሳዋ ናይ ምውራድ መደብ ስለ ዘይነበራ፣ ናብ 11 ክፍሊ ኣብ ዝሓለፈትሉ፣ ትምህርቲ ብምቁራጽ ብሓባር ምስ ሮቤል ክወርዳ ኣይከኣላን። እንተ ሮቤል ግን ንሳዋ ደኣ ኣምርሐ። ህይወት ሳዋ ድማ ናተይ ኢሉ ተተሓሓዞ። ልዋም ብድሕሪ ሮቤል ካልእ ሰብ ዘሎ ኮይኑ ስለ ዘይስምዓ፣ ህይወት ቁሩብ ስልችውችው በላ። ምስ ኣድያም ዝነበረን ምሕዝነት ግን ኣይተበትከን፣ ከም ቀደሙ ደኣ ቀጸለ። ሓደ እዋን ኣድያም ምስ ልዋም ኣብ ደገ ወጺአን እንከለዋ፣ ካብ ሮቤል ዝተላእከ ንኣድያም ዝፈልጥ ምስ ሰልፈኛታት ተዓለምቲ ነስመራ ኣትዩ፣ ቴሌፎን ደዊሉ ቆጸራ ሓዘለን። ኣብ ቦታ ቆጸራ መጺኡ ድማ መልእኽተን ኣረኪቡ ንበይነን ራሕሪሕወን ከደ። እቲ መልእኽቲ ደብዳቤ እዩ ነይሩ። ኣድያም ትሕዝቶ እቲ ደብዳቤ ፈጺማ ክትግምቶ ኣይከኣለትን። እንተ ልዋም ግን ነዳይ ናይ ልቡ ይሓልም ከም ዝበሃል፣ ወላ ደኣ እታ ደብዳቤ ናብ ኣድያም ትኹን እምበር፣ ካብ ሳዋ ምዃና ምስ ፈለጠት፣ ንኣድያም ናብ ሮቤል ከተረድኣላ ብዙሕ ግዜ ትልእኻ ስለ ዝነበረት፣ ብምህንጣይ ገለ ነገር ተጸበየት። ኣዱየ፣ ቀልጢፍኪ ከፊትኪ ኣንብብያ፣ ወላ ባዕለይ ዶ ከንብበልኪ? ብምባል ካብ ኢዳ ብታህዋኽ ወሲዳ ከፈተታ። ኣድያም እውን ኣብ ልቢ ሮቤል ማዕረ ክንደይ ፍቕሪ ከም ዘለዋ ስለ ትፈልጣ ሸለል ደኣ በለታ። ልዋም ክሳብ ከፊታ ተንብባ፣ ህርመት ልቢ ናይ ኣድያም ግን ኣዝዩ ከም ከበሮ ሂም ሂም እንዳበለ እናወጻ። ልዋም ድማ ከምዚ እንዳበለት ዓው ኢላ ከተንብብ ጀመረት። ብመጀመርታ፣ እቲ ነዚ ናባኺ ንኽጽሕፍ ዘብቅዓኒ ልዑል ፈጣሪ ምስጋና ይኹኖ። ኣድያም ሓፍተይ፣ እዚ ናይ ታህዋኽ ምስናይ ይቕረትኡ እየ ከይጸባበቕኩ ዝጽሕፈልኪ ዘለኹ። ኣዱየ፣ ከመይ ኣለኺ? ልዋምከ ከመይ ኣላ? ኣዱ፣ ብሰንኪ ሕፍረተይ ዝሓባእክዎ ሓደ ምስጢር ኣሎ። ንሱ ኸኣ ኣነ ንልዋም ወይ ንኻልእ ዘይኮነ ዘፍቅር፣ ልበይ ሓንሳብን ንሓዋሩን ንዓኺ እዩ ተመንዩ። ንስኺ እውን ንልዋም ተሰኪፍኪ እምበር ትጸልእኒ ይመስለኒ። ከም ተፍቅርኒ ካብ ኣዒንትኺ እየ ዘንብቦ ነይረ። ሰኣን ድፍረተይ ግን ወላ ንልዋም ይበድልያ። ስለዚ ኣዱየ፣ በቃ የፍቅረኪ እየ። ምምጸይ እውን ቀሪቡ እዩ። ግን ሓደራኺ፣ ልብታትና ካብ ዝጉዳእ መላፍንቲ ናይ ፍቕሪ ንግበረን። ልዋም ካብዚ ንላዕሊ ቀጸለትን። ንኣድያም ኣትሪራ ድሕሪ ምጥማት ድማ ሕንቕንቕ እንዳበላ፣ ወላ ንሰበይኺ ተፍቅርዮ ኔርኪ ማለት ድዩ? በዲልክኒ፣ በዲልክኒ ኣዱ። ስለምንታይ? ስለምንታይ ዘይነገርክኒ? መልስለይ እባ ኣዱ፣ ንዓኺ እንድየ። ኣድያም ድማ ዝተፈራረቐ ስምዒት፣ ኣይ ሓጎስ ኣይ ሓዘን ኮይና ፍዝዝ በለት። ምኽንያቱ እቲ ብልቢ ተፍቅሮ ወዲ ኣፍቂርዋ ብምጽንሑ ኣዝያ ተሓጎሰት። በቲ ሓደ ድማ እቲ ንመስዋእቲ መሓዛኣ ኢላ ተሕልፎ ግን ከኣ ንመሓዛኣ ክሳብ መወዳእታ ህይወታ ምስ ነብሳ ዝኣተወትላ ቃል ብሓንሳብ ምፍራሱ ኣዝዩ የጉህያ ነበረ። ኣድያም ንብዓታ ብየማነ ጸጋም ወረር ወረር እንዳበለ፣ እወ፣ እወ የፍቅሮ እየ። ንዓኺ መስዋእቲ ክኸፍል ብምባል ንስኺ እውን ኣብ ሕማቕ ደረጃ ስለ ዝነበርኪ ንዓኺ ይኹን ሮቤል ክነግረኩም ኣይመረጽኩን። ፍቕረይ ኣብ ውሽጠይ ጼረ እየ ክጓዓዝ መሪጸ። በቃ እዚ እዩ እቲ ሓቂ በለታ። ልዋም ብሕርቃን ዝኣክል፣ እሞ ንሳ እያ ልቡ ከፋፊላ ንዓይ ከም ዘይሰልጠኒ ትገብር ነይራ ብዝብል ሰነፍ ኣተሓሳስባ ንኣድያም ኣብ ምጽላም ተዋፈረት። ዘየለ ወረታት እንዳነዝሐት ድማ ንኣድያም ካብቲ ገዛውቲ ሙሉእ ከም ትጽላእ ገበረታ። ኣድያም እውን ኣብ ዘይገበረቶ ብወረን ሕሜታን እቲ ገዛውቲ ተናወጸት። ህይወት እቲ ገዛውቲ ጸሊኣ ሕሜታ ክትጻወሮ ስለ ዘይከኣለት ድማ ቅያር እንተኾና ናብ ዓባያ ናብ ከተማ ደቀምሓረ ከይዳ ኮፍ ክትብል ወሰነት። እንተ ሮቤል ግን ናይ ኣድያም መልሲ ክጽበ ዓቕሉ ጸቢብዎ ላዕልን ታሕትን እንተበለ ሰማዒ ስኢኑ ተዓኒዱ ተረፈ። መወዳእታ ናይ ምምላስ ካብ ሳዋ ግዜኡ ስለ ዝኣኸለ ግን ነስመራ ተበገሰ። ጉዕዞ ሳዋ ኣስመራ ድማ ተተሓሓዞ። ኩሎም ተምሃሮ እንዳዕለሉ እንዳተዘናግዑ ሞራል እንዳገበሩ ብሕጉስ መንፈስ ክኸዱ እንከለዉ ሮቤል ግን ኣብ ሓሳብ ደኣ ጠሓለ። እቲ ኣብ መኪና ኮይኑ ዝሓስቦ ዝነበረ ሓቂ እንተዝኾነሉ እውን ኣይምጸልአን። ምኽንያቱ ሓሳቡ ኣድያም ብሃንቀውታ ኢዳ ዘርጊሓ ክትጽበዮን ክትሓቕፎን እዩ ናይ ወትሩ ትምኒቱ። ብሓሳብ ከይተረድኦ ድማ እዚ ኩሉ ጎላጉል ጋሽ ባርካን ጎቦታት ዓንሰባን ሰጊሩ ኣስመራ ኣተወ። ምስ ስድርኡ ድማ ተራኸበ። ግን ኣብቲ ህሞት እቲ ካብ ስድርኡ ንላዕሊ ንኣድያም ክረኽባ እዩ ዝያዳ ተሃንጥዩ ነይሩ። እንተኾነ ግን ሓሳብ ልቡ ኣይሰመረን። ንኣድያም ክረኽባ ኣይከኣለን። ልዋም ተምሃሮ ሳዋ ዝምለሱሉ ዕለት ከም ጥንስቲ መዓልታት ክትጽብጽብ ድሕሪ ምጽናሕ፣ ምስ ገበታ ናፍቖታ ትሕዝቶኣ ሒዛ ናብ ገዛ ሮቤል ኣምርሐት። ሮቤል ንልዋም ምስ ረኣየ፣ ኣድያም ዝኾነ ነገር ኣጋጢምዎ ከም ዘሎ ንኽግምት ኣይተጸገመን። ሰላምታ ድሕሪ ምልውዋጥ ከኣ ተቐዳዲሙ ደሃይ ኣድያም ሓተታ። ልዋም ብውሽጣ ከም ዝሓዊ ዝነደደት ተቓጸለት። ምኽንያቱ ክሳብ ሕጂ ኣብ ልቢ ሮቤል ኣድያም ጥራይ ከም ዘላ ካብ ኣዘራርብኡ ተረድአት። ከም ዘየላ ዓዲ ርሒቓ ከም ዝኸደትን ድማ ነገረቶ። ሮቤል ኣይተዋሕጠሉን። ምኽንያት ዓዲ መቐየሪኣ ንኽፈልጥ ደጋጊሙ ንልዋም ሓተታ። እንተ ልዋም ግን ቅጭ መጺዋ፣ "እንድዒ ኣይፈለጥኩን" ብዝብል ሓጺር መልሲ መለሰትሉ። ሮቤል ብመንገዲ ልዋም ደሃይ ናይ ኣድያም ክረክብ ከም ዘይክእል ተገንዘበ። ካልእ ኣማራጺ ኣብ ምንዳይ ድማ ተጸመደ። ናብ ስድራ ኣድያም ከይዱ ደሃይ ኣድያም ንኽሓትት ድማ ወሰነ። ገና ሰሙኑ ከይኣኸለ ድማ ብተርባጽ ኣንጊሁ ናብ ስድራ ኣድያም ከደ። ኩሉ እቲ ሓቂ ካብ ምዕባይ ሓፍታ ንኣድያም ድማ ረኸቦ። እቲ ኩነታት ምስ ሰምዐ ንልዋም ብሓንሳብ ኣዝዩ ጸልኣ። ንመሓዛኣ ማዕረ ክንድኡ ከተጋፍዓን ከተናሽዋን ፈጺሙ ነብሱ ይገበረሉ። ካብዚ ተበጊሱ ድማ ንገዝኡ ከይተመልሰ ንስድርኡ ብቴሌፎን ደዊሉ ሃንደበት ንሓደ ዓርከይ ኣቦኡ ሞይትዎም ስለ ዘለውስ በጺሐ ክመጽእ እየ ብምባል ኣድራሻ ናይ ኣድያም ሒዙ ናብ ከተማ ደቀምሓረ ጉዕዞኡ ጀመረ። ልዋም በቲ ዝገብሮ ዝነበረ ተገዳስነት ፍርሒ ኣሕደረት። ምኽንያቱ ንኣድያም እንተረኺቡ ቁሊሕ ከም ዘይብላ ትኣምን ነይራ። ካብ ልባ ግን ከተውጽኦ ኣይከኣለትን። ሮቤል ድሕሪ ክንደይ ኮለል ንኣድያም ድሮ ስራሓ ጀሚራ ነብሳ ክትኣሊ እዩ ረኺብዋ። ኣድያም መጀመርታ ንሮቤል ምስ ረኣየት ንኣዒንታ ምእማን ሰኣነተን። ከምዛ ኣብ ሕልሚ ዘላ ኮይኑ ድማ ተሰምዓ። ብዘይ ወላ ሓደ ቃል ድማ ብኽልተ ምዕጉርታ ንብዓት ወረር ወረር ከተብል ጀመረት። እንተ ሮቤል ግን ብታሕጓስ ዝብሎን ዝገብሮን ጠፊእዎ ኣብቲ ከባቢ ዝነበሩ ህዝቢ ግዲ ከይገበረ ጥምጥም ኣቢሉ ሓቒፉ ሰዓማ። ኣድያም እውን ውሽጣዊ ስምዒታ ክትቆጻጸሮ ኣይከኣለትን። ዓጸፌታ የእዳዋ ዘርጊሓ ደኣ ተሓቖፈቶ። እተን ብሰንኪ ስምዒታትካ ዘይምግላጽ ተሃስየን ዝነበራ ልብታት ድማ ስክፍተአን ተቐንጢጡ ንመጀመርታ እዋን ድሌተን ከስተማቕራ በቕዓ። ብድሕሪ እዚ ሮቤል ፍቕሮም ናብ ዝለዓለ ጥርዚ ከብጽሕዎ ድሌት ከም ዘለዎ ሕቶ ኣቕረበላ። ኣድያም እውን ባህጊ ስለ ዝነበራ ንሕቶኡ ብኣወንታ ተቐበለቶ። በዚ ተረዳዲኦም ድማ ናብ ስድራኣ ብሕጉስ መንፈስ ሒዝዋ ነስመራ ተመልሰ። ኣብ ኣስመራ ድማ ብወግዒ ስድራ ዝተማእከለ ዋህ ዘበለ መርዓ ገበሩ። ዓስቢ ፍቕሮም ድማ ሓንቲ ምጭውቲ ቆልዓ ጓል ተበከሩ። እንተ ልዋም ግን ካብታ መዓልቲ ኣትሒዛ ክሳብ እዛ ሎሚ ዕለት ኣበይ ከም ዘላ ደሃያ ኣይፍለጥን። ፍቕራዊ ዛንታ እዞም ሰለስተ ሰባት ከምዚ ከዕልለኩም ዝጸናሕኩ ኣብዚ ተፈጺሙ። ኣብ ህይወት ጽቡቕ ዝሓስብ ወላ ደኣ ኣብ መንጎ ጸልማት የጋጥሞ እምበር፣ መወዳእትኡ ብርሃን ከም ዝኸውን፣ ብብርሃን ከም ዝዛዘም ግን ዘጠራጥር ኣይኮነን። እንተ እቶም ሕማቕ ንሓስብን ተንኮል ንኣልምን ግን፣ ተንኮል ንኣላሚኡ ከም ዝበሃል ናባና እዩ ዝግልበጥ።